ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነና፣ ንሎሚ እውን ብሓድሽ ትሕዝቶ መጺናኩም ኣለና። ሰላም ምክትታል፣ ሓቢርና ንምሃር፣ ሓቢርና ድማ ንዕበ። ጸወታና ቀጻሊ። Welcher Artikel passt ኸዓ Dach፣ Boden ማለት ደርቢ ማለት እዩ። ኣብ ላዕላይ ገዛ ናይ ሓደ ደርቢ፣ ቀዳማይ ደርቢ ንብል፣ ኣብቲ ላዕላይ ዘሎ Dach፣ Boden ከዓ ደርቢ ማለት ይበሃል። ኣርቲክል ናቱ ከዓ der Dachboden ንብል። Der Dachboden ከዓ ንብል። Schulter ማለት ከዓ ምንኩብ ማለት እዩ። Schulter ማለት ምንኩብ ማለት እዩ። Die Schulter ከዓ ንብል። Die Schulter። Hals ማለት ከዓ ክሳድ ማለት እዩ። Hälse ከዓ እቲ ፕሉራል ናቱ ማለት እዩ። ኩሉ ግዜ እቲ ፕሉራል ክኸውን ከሎ ኣርቲክል ናቱ die ዝቕየር ማለት እዩ። Egal ዝኾነ ይኹን፣ das ይኹን፣ der ይኹን፣ die ይኹን፣ ኣርቲክል ናቱ። ስለዚ ኣርቲክል ናታ ከዓ der ትኸውን ማለት እዩ። So next Regen ማለት ድማ ማይ ማለት እዩ። ምህራም ይሃርም፣ es regnet ከም ንብል ማለት እዩ። ምህራም ማይ ማለት እዩ። ሓደ regnet፣ ሕጂ ምህራም ማይ ዝሃርም ተባሃሉ Regen፣ Regen ንብል፣ regnet ማለት እዩ። So ኣርቲክል ናቱ ኸ እንታይ ተባሂልና ኸ? Der Regen ከዓ ንብል። Der Regen ከዓ ንብል። Brust ማለት ከዓ እዚ ናይ ኣፍ ልቢ እዩ። Brust ከዓ die Brust ከዓ ንብል። Kind ቆልዓ ማለት እዩ። Das Kind ከዓ ንብል። Then Dach ማለት ከዓ ናሕሲ ማለት እዩ። Dach ማለት ከዓ ናሕሲ፣ ላዕላይ ደብሪ ናይ ገዛ፣ ቀዳማይ ደብሪ፣ ካልኣይ ደብሪ ዘሎ Dach ማለት እዩ። ኣብታ Dachboden ትብል ዝነበረ ደርቢ ማለት እዩ። እዚ ከዓ ናሕሲ። Dach ከዓ፣ እቲ ኣርቲክል ናቱ ከዓኒ das Dach ኢና ንብል። Das። Käse ከዓ፣ Käse ኩሉ ግዜ ከም ንፈልጦ ብዙሕ ግዜ ተማሂርና ኣለና። ኣርቲክል ናቱ ከዓ der Käse ንብል። Hund ከልቢ ማለት እዩ። Der Hund ከዓ ንብል። Der Hund። Schiff ማለት ከዓ መርከብ ማለት እዩ። Das Schiff ከዓ ንብል። Kugelschreiber ከዓኒ ፒሮ ማለት እዩ። ኣርቲክል ናቱ ከዓ der Kugel ንብል። Der። Handy ማለት ቴሌፎን ማለት እዩ። Das Handy ከዓ ንብል። ኣርቲክል ናቱ ከዓ das ወስድ ማለት እዩ። Schwimmbad ማለት ከዓ መሐንበሲ ማለት እዩ። Das Schwimmbad ከዓ ንብል። Das። Kleid ማለት ከዓ ቀሚሽ ማለት እዩ፣ ወይ ከዓ ድረስ ማለት እዩ። Das Kleid ከዓ ንብል። Das። Handschuhe ማለት ከዓ ጓንቲ ማለት እዩ። ኣርቲክል ናቱ ከዓ der Handschuhe። Der Handschuhe። Treppe ማለት ከዓ መደያይቦ ማለት እዩ። ከም ንኣብነት ካብ ቀዳማይ ደብሪ ናብ ካልኣይ ደብሪ ክንድይብ እንከለና እቲ መደያይቦ ዘሎ ኣስካላ ከም ሊፍት ምሻሎ እሱ፣ እቲ Aufzug ምሻሎ እሱ ዘይኮነስ እቲ መደያይቦ እቲ Treppe ኣስካላ እሱ Treppe ይበሃል ማለት እዩ። ኣርቲክል ናቱ ከዓ die Treppe ከዓ ንብል። Die Treppe። Then Daumen ማለት ከዓ እዛ ናይ መፈረሚ ዓባይ ዓባይቲ ናይ ኢድና እሳ Daumen ትበሃል እያ። ኣርቲክል ናቱ ከዓ der Daumen ንብል። Der Daumen oben ከም ንብል ሕጂ ንኣብነት ኣነ ላይክ ግበሩ ክብል ተዛ ኮይነ mach bitte Daumen oben ተባሂልና ላይክ ግበሩ ማለት እዩ፣ ብኻልእ ኣዘራርባ ማለት እዩ። The next ከዓ Bauch ማለት ከዓ ከብዲ ማለት እዩ። ኣርቲክል ናቱ ከዓ der Bauch ከዓ ንብል። Then letzte ድማ Friseur። Friseur ከዓ እንዳ ቀምቃማ እዩ። ኣርቲክል ናቱ ከዓ der Friseur ከዓ ንብል። ሰላም ክቡራት ተኸታተልቲ፣ ሰላም ተማሂርና ክንከውን ብዙሕ ትምኒት ኣለኒ። ብዝተረፈ ብኻልእ ትሕዝቶ ክሳብ ዝመጻኩም ኣብ ዘለኹም ሰላምን ጥዕናን እምነ። ብኻልእ ክሳብ ዝመጸኩም ደጊመ ሰናይ ይምነየልኩም። ሳብስክራይብ ኣይንረስዕ፣ ላይክ እውን ኣይንረስዕ። Bitte።